በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ይሕዋት በብዘለኹም ሰዓትን ደቂቕን መዓልትን አቆጻጽራ ሰላም ንብለኩም። እዛ ንእሽተይ ብመልክዕ ግጥሚ አዳሊና ያደለና ብሓውና ቴድሮስ ንከታተላ ንእሽተይ መሃሪት እያ። ሼር ሰብስክራይብ ድማ አይትሕመቁ የሕዋተይ አበራትዑና የቀኒልና የሕዋተይ ንግስቲ ኩላተን ክብራ ዝዓበየ ካብ ኩሎም ቅዱሳት ክብራ ገዚፍ እዩ ካብ ቅዱሳን ነቢያት ኣብ ማሕፀና ፀይራ ነቲ ልዕሊ ኩሉ ብምድሪ ብሰማይ መዘና ዘይብሉ ከም ሰብ ኣኽብርያ ሰብያ ኢሎሙኒ ከም ተራ ሰብያ ኢሎም ነገሩኒ ከመይ ከም እትብሉ ፍጹም ኣኽኢልኩም ወረድ ኣይሰምዐን እቲ ዘረባኹም ክብሪ ዝግብኣ ንግስቲ ኩላትኩም ንግስነት ይብዋ እቲ ዝፈጠረኩም ወረግ እንታይ ትብሉ ሕስቡ በጃኹም እንታይ ይብል መጽሓፍ ረአይ ገንፂልኩም ሓቂ ፍለጥዎም ብልቢ መርሚርኩም ካብቶም ዓሰርትኦም ጎይታ ዝኣዘዞም ብልቢ ኣኽብሩ ኣቦኹም ኣዴኹም እሞ ንሳስ ኣዲኡ ደይኮነትን ከመይ ዘየኽብራ ብፍቕርን ሓልዮትን ብፍቕሪ ተኽብሩ ኣቦኹም ኣዴኹም ንዕውን ትዘምሩ ጎይታ እንዳበልኩም ከመይ ከነዲውስ ዘይተዋሓጠልኩም ንሳስወ ሰብያ ኣይኮነትን መኒሉ ግን ሓሪዋ እዩ እቲ ጎይታ ኩሉ ዓለም ዘይትፀሮ ንንጉስ ዝፀረት ወላዲተ ኣምላክ መሕደሪት መለኮት እስኪ ገንጽልዎ መጽሓፍ ቅዱስ ወንጌል ታይድዩ ዝበላ ቅዱስ ገብርኤል ኤልሳቤጥ እውን መስኪራ ብፅእቲ ከም ዝብላ ዝተወልደ ኩሉ ከም ዝዝምረላ ኣምላኽ መሪፅዋ ናይ ዓለም ንግስቲ ወዳ ብርሃን እዩ ንሳ እውን ሕሪቲ ንግስቲ ኩላተን ኢሉ ኣኽቢርዋ ብየማናይ ኢዱ ፈቒዱ ኣስፊርዋ ኣነስ ከኽብረኪ ኩሉ ሸዓደዋይ ኣብ ቅድሚ ወድኸስ ንስኺ ዋሕሰይ ማርያመይ ክብርቲ እታ ርህሩህ ልባ ልማኖ ትሰምዕ ልቡ ንዝሃባ ማርያመይ ክብርቲ እታ ርህሩህ ልባ ልማኖ ትሰምዕ ልቡ ንዝሃባ መኽብራት ሕዋት እዛ ፀንሐትና መሃሪት ናይ ቅድስቲ ድንግል ማርያም በዓል ሓቢስኩም ክትኮኑ ተስፋ ንገብር። እምነት ትብል ቻናልና ሰብስክራይብ ስለዝገበርኩምልና ድማ ብጣዕሚ ናመስግን ሕዋተይ የቀኒየልና ዘወንጌል ሚድያ ትብል እውን ኣላትና ሰብስክራይብ ግበሩ የቀኒየልና